ካለ ሐቀኛ ምጽዋት ዝበሃል እንታዩ ሐቀኛ ምጽዋት ከመይና ከን ምጽዋት ንኸል እቲ ሐቀኛ ምጽዋት ዝበሃል ካብቲ ጽሩ ይሃጽካ ዝረኸብካዮ ዳአምበር ሰሪካ አታሊልካ ካብ ዘምጻኻዮ ወይ ሰባጨንካ አቤትካ እና ገዛኻ ምጽዋት ሐቀኛ ምጽዋት አይኮነን ንደኻ ከተብ ወይ ደማ ከትምጽዋት እንተፈተኻ ብራሃጽካ ደኺምካ ካብ ዘምጻኻዮ ምጽዋትንበር ብስርቄ በአመጽ ዝመጽወትካዮ ከም ክርዳድ ማለት እዩ ከምቲ ክርዳድ ለመስዋዕቲ ከም ዘይከውን ንሱ ድማ ዋጋ ያውጽን እዩ ማለት እዩ እቲ በመተላል በገፍዒ ዘምጻኻዮ ገንዘብ ንመስዋዕቲ አይከውን ንመጽዋት ከንህቦ አይግባአን እዩ ማለት እዩ ምክንያቱም ከም ክርዳድ እዩ ዝሕሰብ ዮሐንስ አፈወርቅ እንታይ ይብለና እግዚአብሔር እቶም ክልተ ደቃ አዳም አቤልን ቃኤልን መስዋዕቲ ናብ እግዚአብሔር አብዘዕርገሉ ዘነበሩሉ ግዜ እግዚአብሔር ናብቲ ንጹህ መስዋዕቲ አቤል ዳአ ተቀበለንበር ናብ ቃኤል አይነበረን ይብለን አብዘ ፍጥረት ምዕራፍ 4 ፍቅድ 4 እዚ እንታይ ማለት እዩ ቃኤል እግዚአብሔር አይበልዕን እግዚአብሔር ከም ሰብ አይበልዕን ከም ሰብ አይሰትን እዩ ስለዚ ዝኾነ ተቀረብ ኩሉ ጸገም ይብሉን ኢሉ ንጹህ ዘይኮነ መስዋዕቲ ሰው እዩ አቤል ድማ እግዚአብሔር ቅዱስን ንጹህን እሞ ንጹህ ዝኾነ መስዋዕቲ ክስዋአሉ አለውን ኢሉ ንጹህ ዝኾነ መስዋዕቲ ናብ እግዚአብሔር አቅሪቡ እግዚአብሔር ደማ ካብ ናይ ክልቲኦም መጀመሪያ ልባዊ ዝኾነ ሐሳባቶም እግዚአብሔር አምላክ ተቀበሉ ካብቲ ንሳቶም ዝገብሩ ዘይኮነ እቲ ልባዊ ዝገብሩም እግዚአብሔር አምላክ ከም ሰብ ዝበለ ዝሰቲ ማለት አይኮነን ግን እቲ ብልብና ክንህብን ከለና ታቀዲምና ክንዛረብሉ ጸናሕና እቲ በሐጎስ በፍቅሪ በደስታ ንህቦ ነገር ማለት እዩ እግዚአብሔር ንዑዩ ዝርዮ ናይ አቤል መስዋዕቲ በደስታ በሐጎስ እግዚአብሔር ንጹህ ቅዱስ ንጹህ ስለዝኾነ ንጹህ መስዋዕቲ ክቀርበሉ አሎን ኢሉ ንእግዚአብሔር አምላክ ንጹህ መስዋዕት ቀርቡ ቃኤል ግን እግዚአብሔር ከም ሰብ አይኮነ እግዚአብሔር አይበል አይሰቲሉ ገፈል መፈል ዝኾነ ጽሩይ ዘይኮነ መስዋዕቲ ናብ እግዚአብሔር አምላኩ ቀረበ ስለዚ እግዚአብሔር አምላክ ካብ ክንዲ ናይ ቃኤል መስዋዕቲ ናብ አቤል መስዋዕቲ እንታይ በለ ጠመተ ፈተወ ወይ ደማ ተቀበለ ማለት እዩ ንሕናውን መስዋዕት ክንቀርብን ከለና ካብቲ ንጹህ ዝኾነ ገንዘብና ካብቲ ንስና ንህና ደኺምና ዘምጻናዮ ገንዘብና ክኸውን ከም ዝግባ ክንፈልጥ ይግባአና ማለት እዩ ምጽዋት ከመጽውት ዝተአዘዘ ማን እንደሕሪልና ጎይታናን አምላኽና መድኃኒናን ኢየሱስ ክርስቶስ አማቴዎስ ወንጌል ምዕራፍ 25 ዝገለጸልና 6 ቃላት አለው እቶም 3 እቶም ሀፍታም ከገብሮም ዝኸሉ እቶም 3 ዝተረፉ ድማ ድኻታትውን ክፍጽሙም ዝኽእሉ እዮም ጠሜ አብላዕኹምኒ ዓሪቀ ኸዲንኩምኒ ተኣሲረ አጸናኒኹምኒ እዞም ዝተጠቅሱ ነቶም ዘለዎም ወይ ሀብቲ ዘለዎም ከካፍሉ ንዝኽእሉ ማለት እዩ እቶም ጸሜ አስቲኹምኒ ጋሻ ኾይነ መጼ ተቐቢልኩምኒ ሓሚመ በጽሕኹምኒ ድማ ዝበሎም ነቶም ስኡናት በታ ዘላቶም ከማሉ እዎ ስለ ዝኽእሉ ማለት እዩ እዚ ዝጠቐስናዩ ግና ንመረዳእታ ደኣ እምበር ነፍሲ ወከፍ በቢ ዝከኣሎም ንሽድሽትኤን ሒዙ ክነብር ይግባእ እዩ እንታይ ደኣ እንተተባሃለ እቲ ሃብታም ካብታ ዘላቶ ግዜ ሰዊኡ ጋሻ ክቕበለሎም ዝሓመሙ ሰባት ክበጽሓሎም እቲ ድኻ ድማ ኣነስ ወላ ሓንቲ ካብዞም ቃላት ንዓይ ዝምልከት ኣይኮነን ኢሎም ምምጽዋት ከይገድፎ ጎይታ ንኹሉ ከም ዝኣዘዘ ንምፍላጥን ንምርዳእን እዩ እምበር ኩለን ተን 6 ኣምላኽ ዝኣዘዘና ክርስቶስ ዝኣዘዘና ኩላተን ክንፍጽመን ይግባእ እዩ ኣብዚ ዘለናዩ ግዜ ድማ ከንመጽወት ከንህብ ይግባኣና እዩ ካብታ ዘላትና ክንመቅል ይግባአና እዩ ክንምጽወት ይግባአና እዩ ብፍላይ ድማ ኣብ ጾም ግዜ ክኸውን ከሎ ብዕጽፊ ክንገብሮ ይግባአና እዩ ምክንያቱም ምጽዋት ጾም ጸሎት ዘይፈላለያ መኸየዲ ስለዝኾነ እዮም ማለት እዩ ንጭኑቕ እንተመቐልኩም
ንጡሙይ እንታጽገብኩም ብርሃንኩም አብ ጸልማት ከብርህው ይብለና አብ ግዜ ጾም ይሁን አብ ካልእዋን እተገብሮ ምጽዋት ኃጢያት ንምስት ስራይውን ይጠቅም ከምዝ ሆነ ዘማራይ ቅዱስ ልባ አምላክ ዳዊት ነደኻታት ዘሐሌሉሰ ብጾዩ ይብለና እግዚአብሔር ከአ በማዓልት መኸሩ ከናግፈዩ አብ መዝሙር ዳዊት ምዕራፍ 41 ፍቅድ 1 ንደኻታት ዝሓዝነሎም ደኻታት ዝሓልየሎም ዝደኻታት ዝድንግጸሎም ሰብ ብፁዩ እግዚአብሔር ድማ ኣብ ግዜ መኸሩ ኣብ ግዜ ጭንቀቱ ኣብ ግዜ ሽግሩ ኣብ ግዜ ጸበብኡ እግዚአብሔር ከናግፈዩ ካብቲ መዓት ካብቲ ሽግር ካብቲ ጸበባ እግዚአብሔር ከናግፈዩ ይብል ካብዚ ዓብ ጸጋ የለን ኣሕዋተይ ስለዚ እንተ በላዓና እንተ ሰተና ዝጠቅመና ኣይኮነን ምጾም ዝተሰነየ ምጽዋት ግና ዓብ ሰማያዊ ዋጋ ዘውህብ እዩ መሓርቲ ምሕረት ረኺቦም እዮም እሞ ብፁዓን እዮም ይብለና ኣብ ማቴዎስ ወንጌል ምዕራፍ 5 ቁጥር 7 ካልእ ብዛዕባ ዕሽር እውን ክንዘራረብ ኢና ማለት እዩ ዕሽር ዝበሃል ካብ ኩሉ እቶትካ እቲ ዓስራይ ኣፍ ንቤተ እግዚኣብሔር መሃብ ማለት እዩ ወይም ድማ መሃብ ክኸውን ከሎ ኣቦና ኣብርሃም ነቶም ነገስታት ስዒሩ ክምለስን ከሎ ካብቲ ዝረኸቦ ዕሽር ንመልከ ጸዲቕ ኣቕሪቡሉ እዩ ኣብርሃም ድማ ካብቲ ዝማርኾ ዘበለ ዕሽር ሃበ ይብለና ኣብ ዘፍጥረት ምዕራፍ 14 ፍቕዲ 20 ነፍሲ ወከፍ ካብ እቶቱ እቲ ዓስራይ ኣፍ ናይ እግዚኣብሔር ድኣ እምበር ንዑ ዝተዋህበ ኣይኮነን ዕሽር ክንህብ ዝኣዘዘ ድማ እግዚኣብሔር ኣምላኽ እዩ ስለዚ ኩሉ ዕሽር ዘበለ ድማ ካብ ዘርኢ ምድሪ ኾነ ካብ ፍረኦም ንዓይኒ እግዚኣብሔር ዝተቐደሰ እዩ ይብለና ኣብ ዘሌዋውያን ምዕራፍ 7 ፍቕሪ 30 ስለዚ ዕሽር ነቲ ምስ እግዚኣብሔር እተኣቶ መብፃ ትሕልወልካ እያ ኣቦና ያዕቆብ ካብ ኤሳው ሃዲሙ ካብታ ሎዛ እትበሃል ቦታ ድሓር ድማ ቤተልሔም ኣብ ዝተባሃለት ቦታ ኮይኑ ምስ እግዚኣብሔር ተመባፂዑ ነይሩ እግዚኣብሔር ንስኻ ምሳይ እንተኾንካ ኣብዛ ዝኸዳ መንገዲ ከዓ እንተሓለኻኒ ዝበልኦን ጌራ ዝኽደኑ ክዳን ድማ እንተሃብካኒ ካብ እትህበኒ ዘበለ ድማ ዕሽር ክህበካ ኢሉ ኣብ ዘፍጥረት ምዕራፍ 28 ፍቕዲ 22 እናበለ ተመባፂዑ እዩ ዕሽር ንደኻታት ወይም ንኻልእ ሰብ ዝወሃብ ኣይኮነን ኣብዚ ክነስተውዕሎ ይግባኣና እዩ ዕሽር ንደኻታት ወይ እውን ንኻልእ ሰብ ዝወሃብ ኣይኮነን ዕሽር ንኣገልግሎት ቤት እግዚኣብሔር ንቤተ ክርስቲያን ጥራይ ዝወሃብ እዩ ኣብዚ ክነስተውዕሎ ዝግባኣና ነገር ማለት እዩ ዕሽር ነውፆ ንቤት እግዚኣብሔር እምበር ንሰባት ክንምፅውቶ ኣይኮነን እስራኤላውያን ኣብታ መዓርን ፀባን እተውሕዝ ከነኣን ምስ ኣተዉ ዘዝግብኦም ርስቲ ቤድ እያሱ ተዋሂቦም እዮም እቶም ሓደ ዓሌት ለዌ ግና እግዚኣብሔር ዝሃቦም ርስቲ ዕሽር እዩ እቶም ሓደ ዓሌት ለዋውያን ግና እግዚኣብሔር ዝሃቦም ርስቲ ዕሽር እዩ ምክንያቱም ለዋውያን እስራኤላውያን ካብ ግብፂ ባርነት ወፂኦም ኣብ ከነኣን ምስ ኣተዉ ርስቲ ኣይተዋሃቦምን መሬት ኣይተዋሃቦምን ግን ዝተዋሃቦም ካብቲ ንቤት እግዚኣብሔር ኣምላክ ተባሂሉ ዝእከብ ዝነበረ ዕሽር ለዋውያን ክኸውን እዩ እግዚኣብሔር ኣምላክ ዝኣዘዘና ማለት እዩ ምክንያቱም ንሳቶም ንእግዚኣብሔር ዘገልገሉ ካህናት ጥራይ ስለ ዝኾኑ ንደቂ ለዌ ድማ ኣብ ክንዲቲ ኣገልግሎቶም ኣብቲ ኣነ ዝርከበሉ ድንኳን ዝወሃብ ኣገልግሎት እንሆ ኩሉ ደቂ እስራኤል ዝህቦ ዕሽር ንርስተይ ሂበዮም ኣለኹ ይብለና ቅዱስ እግዚኣብሔር ኣብ ዝሁልቁ ምዕራፍ 18 ፍቕዲ 8 ኢሉ ተዛሪቡ እዩ ማለት እዩ እምበኣርከስ ዕሽር ካብ እቶትካ ፍረ ምድርካ ይኹን ካብ ዝነገድካ ይኹን ካብ ዝረኸብካዮ ፅዒርካ ካብ ዘምፀኻዮ ገንዘብ ይኹን ወይም ድማ እኽሊ እቲ ዓስራይ ኣፍ ንቤት ኣምላኽ ዝወፅእ ትእዛዝ እዩ ማለት እዩ ካብቲ በብዓመቱ ካብ ግራትኩም ዝወፀ ኩሉ እቶት ዘርእኹም ዕሽር ኣውፅኡ ይብለና ኣብ ዘዳግም ምዕራፍ 14 ፍቕዲ 22 ስለዚ ኣብ ሓድሽ ኪዳን እውን ዕሽር ተገሊፅ እዩ እቶም ክህነት ዝቕበሉ ደቂ ለዌ ድማ ካብ ህዝቢ ዕሽር ክወስዱ ሕጊ ሙሴ ይእዝዝ እዩ ይብለና ኣብ ዕብራውያን ምዕራፍ 7 ፍቕዲ 5 ኣብ ሓድሽ ኪዳን የለን ክበሃል ዘይኮነስ መሊሱ ድኣ ተሪሩ ኣብ ሓድሽ ኪዳን ዕሽር ክንህብ ከም ዝግባአና ንኩሉ ዕሽር ድማ ኩሉ
ንቤት እግዚአብሔር ዝዋሃብ ዝተአዘዘዩ ካብዝ ወጻይ ግና ንኹሉ እቶትካ መስተ ዓስራይ ኣፋጣ ሚርካ እትበልዖ ወይ እትሰትዮ ኣብ ካልእ መዓላ ተውዕሎ እንተ ደኣ ኮይንካ ከም ሰራቂ ይኸውን ኣሎ ማለት እዩ። ኣብ ሚልክያስ ምዕራፍ 3 ፍቕዲ 8 እንታይ ይብለና? ሰብዶ ንኣምላክ ክሰርቆ ይኽእል እዩ ይብለና፣ ንስኻትኩም ግና ሰረቅኩምኒ። ስለዚ ንእግዚኣብሔር ክሰርቕ ኣይከኣልን እዩ። እንተ ፈተንካ እውን ኣብ ገዛ ርእስኻ ኩነኒ ይመፅ እዩ ማለት እዩ። ስለዚ ንዕሽር ብዘይ መሃብና ዕሽር ብዘይ መሃብና ዓስራት ብዘይ መሃብና ንእግዚኣብሔር ኣምላክ ንሰርቆ ኣለና ማለት እዩ። ዓስራትን ዕሽርን ሓደ እዩ፣ ከይንፈላለዮ ሓደ እዩ። ዕሽር ክበሃል ይከኣል እዩ፣ ዓስራት እውን ክንብሎ ንኽእል ኢና። ስለዚ ነዚ ነገር ብዘይ ምግባርና ንእግዚኣብሔር ኣምላክ ሰሪቕና እዩ ኣለና ማለት እዩ። ክንሓስቦ ክነስተውዕለሉ ዝግብኣና ክንደይ ዓመት ንእግዚኣብሔር ኣምላክ ሰሪቕና ኣለና፣ ክንደይ ዓመት ደሞዝ ተኸፊልና፣ ክንደይ ዓመት ከ ዕሽር ከይከፈልና ስጋብ ሕጂ ሰዓት ፀኒሕና ኣለና ኢልና ስከንሕሰብ ኣሕዋት። ስለዚ እዚ ካብኮን እግዚኣብሔር ኣምላክ ከይከሰና፣ እግዚኣብሔር ኣምላክ እውን ዕሽር ብዘይ መሃብኩም ተሰርቁና ኣለኹም ሰብ ዶን እግዚኣብሔር ኣምላክ ክሰርቆ ይኽእል እዩ እንዳበለ እግዚኣብሔር ኣምላክ ኣብ ሚልክያስ ምዕራፍ 3 ፍቕዲ 8 ኣብ ገዛና ክነንብቦ ንኽእል ኢና ማለት እዩ። በኹራት እንታይ እዩ እንዳሕሪልና ብኻልእ ወገን ድማ በኹራት ማለት ካብ ሰብ ይኹን ካብ እንስሳ እቲ ናይ መጀመርያ ማህፀን ወላድኡ ዝኸፍት ንቤት እግዚኣብሔር መሃብ ማለት እዩ። ኣብ ዘፀኣት ምዕራፍ 13 ፍቕዲ 1 እንታይ ይብለና? ካብ ደቂ እስራኤል ማህፀን ኣድኡ ዝኸፍት ኩሉ ሰብ ኮነ እንስሳ ናተይ እዩ እሞ ኩሉ በኹሪ ንዓይ ይኹን ይብለና። ኣብ ኦሪት ብኩርና ኣዝዩ ዝበለፀ ውህብቶ እዩ ነይሩ። ስለዚ እዩ ኸዓ ንታሪክ ኤሳውን ያዕቆብ እንተተመልከትና ቀንዲ ዘበኣሶም ዝነበረ ብኩርና እዩ። ኤሳው ብኩርኑ ንያዕቆብ ስለ ዝሸጠሉ እናተጣዕሰ ይነብር ነበረ ይብለና ኣብ ዘፍጥረት ምዕራፍ 28 ፍቕዲ 5። ብኩርና ንእግዚኣብሔር መሃብ ማለት እዩ። ብሓፂሩ ብኩርና ንእግዚኣብሔር ኣምላክ መሃብ ማለት እዩ። በኹሪ ተፈታዊ ከም ምዃኑ መጠን እቲ እትፈትዎ ዝበለፀ መሃብ ንእግዚኣብሔር ምሃብ ማለት እዩ። ቅድስተ ቅዱሳን ቅድስተ ድንግል ማርያም ብመብፅዓ ዝተወልደት በኹሪ ነበረት። ስለዚ ድማ ስድራኣ ጌና ሪኦም ከይፀግብዋ ንቤት ኣምላክ ኣብኡ ክትነብር ክተገልግል ወፈይዋ ማለት እዩ። ካብቲ ጥሪትካን ካብ ኩሉ በኹሪ ፍርያትካን ንእግዚኣብሔር መባ ኣቕሪብካ ኣኽብሮ ሽዑ ቆፎታትካ እኽሊ ክመልእን ከዓ ብኮልዒ ወይኒ ቅፅስ ክብሉ እዮም። ምሳሌ ምዕራፍ 3 ካብ ፍቕዲ 9 ክሳብ 10። እዛ ብጎይታናን ኣምላኽና መድሃይናን ኢየሱስ ክርስቶስ ተሓዲሳ ተሰሪታ እትነብር ዘላ ቅድስቲ ቤተ ክርስትያንና እውን ካብ ወለዶ ናብ ወለዶ ተመሓላለፉ ኣባና ዝበፅሐ ኩሉ ስድራ ቤት ነቲ በኹሪ ዝኾነ ናብ ቤት ኣምላኽ ኣገልጋሊ ንክኸውን እናሃቡ ካህናት ዲያቆናት ገይሮም ሓልዮሞ እዮም። ስለዚ ነፍሲ ወከፍ ክርስትያን እውን ካብቶም ቀዳሞት ፍረ ከርሱ ክህብ ይግባ እዩ። ምክንያቱም እቲ ዝህብ እግዚኣብሔር ስለ ዝኾነ ነቲ ኩሉ ዝኽእል ጎይታ ድማ ኩሉ ዝተቐበልናዮ ኩሉ ዝረኸብናዮ ካባኻ እዩ እናበልና በታሓጓስ ውሃብቲ ክንከውን እግዚኣብሔር ኣምላክ ይደግፈና። ቀዳማያት እንታይ እዩ እንድሕሪልና? ቀዳማያት ዝበሃል ካብቲ ፅዒርካ ርሂፅካ መጀመርያ እተእትዎ ኣታዊ እዩ። እዚ ከመዩ እንተተባሃለ ምስ ዕሽር ወይ እውን ምስ በኹራት ዝተሓሓዝ ኣይኮነን። ኣብዚ ክነስተውዕሉ ይግባኣና እዩ ማለት እዩ። እቲ ስራሕ ምስ ጀመርካ ስራሕ ምስ ጀመርና ወይ እውን መጀመርያ ርሂፅካ ሓሪስካ ዘእተኻዮ ኣታዊ ናትካ ኣይኮነን ማለት እዩ። እቲ መጀመርያ ስራሕ ሰሪሕና ደሞዝና ንቕበሎ ደሞዝ 100 ትኹን 50 ትኹን እሳ ናትና ኣይኮነትን። ወይ እውን እቲ ሓሪስና ርሂፅና ዘምፃናዩ እኽሊ ዘእተናዩ ዝኣከብናዩ እኽሊ ብሙሉ ናትና ኣይኮነን ማለት እዩ። እዚ ናይ መን እዩ? ናይ እግዚኣብሔር እዩ። ስለዚ ንእግዚኣብሔር ኣምላክ እዚ በረኸት ስለ ዝሃብካኒ ንስኻ ቅድሚ ኩሉ ትምስገን ይግባኣካዊ ኢልና
እትህቦ ወይ ደማ እንህቦ ይው ቀዳማያት ማለት ይው ናብታ እግዚአብሔር አምላክ ንርስቲ ዛሃበኩ ምድሪ ምስአተኩም ምስወረስኩም ድማ አብአ ምስተቀመጥኩም ካብታ እግዚአብሔር አምላክ ዛሃበኩ ምድሪ እተእትዎ ሁሉ መጀመሪያ ፍረ ምድርኩም አብ ከፊር ጌርኩም ናብ እግዚአብሔር አምላክኩም ንመህደሪ ስሙ ዛሃሪያ ቦታ ኪዱ አብዘዳግም ምዕራፍ 26 ፍቅሪ 1 እዚ ድማ እተቀዳማይ ሁሉ ይኸውን ማለት ይው ካብ እኽልና ካብ ርሂፅና ዘምፃናዮ ገንዘብ ተቀዳማይ ንእግዚአብሔር አምላክ ብሙሉ ከየጉደልና ከየነከና ንእግዚአብሔር አምላክ አቀዲምና ክንህብ ይግባአና ማለት ይው ቀዳማያት ዝደጋገም አይኮነ እንታይ ዳዩ ነቲ እትምንዮ አስሚሩ አብቲ ትደልዩ ቦታ አብፂሑ መጀመሪያ እቶት ከም እትረክብ ዝገበረ አምላክ ከም ናይ ምስጋና እተቅርበሉ እዩ ኣብ ሓድሽ ኪዳን እውን ጎይታና መድሒናን ኢየሱስ ክርስቶስ ብዛዕባእቲ ንቤት ኣምላኽ ዝውሃም ክዛረብ እንከሎ እቲ ናይ ቄሳር ንቄሳር እቲ ናይ ኣምላኽ ድማ ንኣምላኽ ሃቡ ኢሉ ነጊሩና እዩ ኣብ ሉቃስ ምዕራፍ 20 ፍቕዲ 25 ስለዚ እቲ ንቤት ኣምላኽ ዝውሃብ ድማ ንኣገልግሎት ቤት ኣምላኽ ዝውሃብ እዩ ቅድስቲ ቤተ ክርስትያንና እውን ኣብቲ ትገብሮ ጸሎተ ቅዳሴ ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋርጃ ብመጽሕፍቲ ብኣቑሑት ቤት መቅደስ ንዝሓልዩ ሰባት ባርኽ ብምባል ትጽልያ ማለት እዩ ነዚኦም ሰባት ትጽልየሎም ማለት እዩ ስለዚ ኣብ መደምደምታ እዞም ዝተጠቕሱ ሕጋጋት እግዚኣብሔር ኩላቶም ነናቶም ስርዓትን በረኸትን ዘለዎም እዮም ፈላሊና እውን ክነቐምጦም ይግባአና እዩ መጀመሪያ ምጽዋት ንበይኑ እዩ ዕሽር ንበይኑ እዩ ቦኹራት ንበይኑ እዩ ቀዳማያት ድማ ንበይኑ እዩ ነዚአን ፈሊና ክንፈልጠን ይግባአና እዩ እቲ ፍልልዮም እንታይ እዩ እንድሕር ኢልና ምጽዋት ንበይኖም ካብቶም ትሽዓተ እቶትካ ዝውሃብ እዩ ንምሳሌ ሚእቲ እንድሕር ረኺበ ዓሰርተ እንድሕር ዳ ንእግዚኣብሔር ኣምላክ ካብ ሚእቲ ዓሰርተ እንድሕር ዳ ኣቐሚጠ እቶም ትሽዓተ ዝተረፉ ካብቶም ትሽዓተ ዝተረፉ ንደኻታት ክምፅኡ ትኽእል እየ እምበር ካብቲ ዓሰርተ ንዓሰርተ ንቤት እግዚኣብሔር ኢለ ዕሽር ዘቐመጥኮ ወይ ድማ ኣስራት ዘቐመጥኮ ካብ ወይ ኣይኮናን እንምፅውት እሱ ንቤት እግዚኣብሔር እዩ ዝውሃብ ብቀጥታ ንቤተ ክርስትያን እዩ ዝውሃብ ብኹራት ድማ ነቲ ብኹሪ ሰብ ኮነ እንስሳ ማህፀን ንመጀመርያ ግዜ ከፊቱ ዝወፀ እሱ ንቤት እግዚኣብሔር ኣምላክ ንወፍዮ ኣገልጋሊ ንክኸውን ናብ ቤት እግዚኣብሔር ኣምላክ ንወፍዮ ማለት እዩ ንህቦ ማለት እዩ ቀዳማያት ድማ እቲ ቀዳማይ ፈላሚ እቶትካ ማለት እዩ እቲ ቀዳማይ ፈላሚ እቶትካ ንቤት እግዚኣብሔር ኣምላክ እትህቦ እዩ ደሞዝካ መጀመርያ ደሞዝካ ክትክፈል ከለኻ ታምናይ መጀመርያ ደሞዝ ንእግዚኣብሔር ኣምላክካ እትህቦ እኽሊ ሓሪስና ዘርኢና ዘእተናዮ እቶት ድማ ብሙሉ 50 ኩንታል ይኹን 100 ኩንታል ይኹን ንእግዚኣብሔር ንቤት እግዚኣብሔር እንህቦ እዩ እዚአን ብደንቢ ክነስተብዕለን ይግባአና እዩ ካብዚአን ዘይተረዳእኩም እንድሕር ሃልዩ ኣብ ኮመንት ፀሓፉለይ ከም ናይ እግዚኣብሔር ኣምላክ ቅዱስ ፍቓድ ክንምልሰልኩም ኢና ማለት እዩ ነዚ ፈሊጥና ብዝግባእ እቲ ንእግዚኣብሔር ዝውሃብ እናሃብና ሰማያዊ መንግስቲ ንምውራስ የብቃዓና ነዚ ንክንገብር ነዚ ፀጋ ክህልወና ናይዚ በረኸት ተኻፍልቲ ንክንከውን ናይ እግዚኣብሔር ኣምላክ በረኸትን ፀጋን ተራዳእነትን ምስኩላትና ይኹን ናይ ቅድስተ ቅዱሳን ናይ ቅድስቲ ድንግል ማርያም ጸሎትን ምልጃን ምስኩላትና ይኹን ናይ ሊቃነ መላእክት ቅዱስ ሚካኤል ተራዳእነት ምስኩላትና ይኹን ናይ ኩሎም ቅዱሳኑ ሕርያኑ ተራዳእነትን ጸሎትን ምልጃን ምስኩላትና ይኹን ስብሃት ለእግዚኣብሔር ወለ ወላዲቱ ድንግል ወለ መስቀሉ ክቡር ኣሜን Yeah.